ሰላም ዝኸበርኩም ተኸታተልቲ እዚ መደብ እዚ ሕሾኽታ ክብሪ ኣብ ዘርእስቱ ኮይኑ ኣብ ዩቲዩብ ኣብ ፍናን ኣብ ኢንፎ ዝፍኖ መደብ እዩ ኣዳላዊኡ ክብሪ ኣብ ተስፋ ሚካኤል ሰላም ከመይ ቀኒኹም ዝኸበርኩም ተኸታተልቲ መደባት ፍናን ኣብ ኢንፎቴክ ሰሙናዊ ወትሩ ሰሉ ዝቐርበልኩም ትሕዝቶ ንጥብጣብ ስፖርት ሒዘልኩም ኣብ መስመረ ተረኪበ ኣለኹም ኣብ ናይ ሎም መደብና እውን እንግዶት 7 ቀመማት ሓደ ድሕሪ ሓደ ክስዕበልኩም እየ ንክትታልኩም ብክብሪ ዕድም ኣብ ኩዕሶ እግሪ ኩሉ ስፖርታዊ ኣብ ግዜ ህፃንነት እውን ከለዎን ሓደ ክኸብ ተፃወታይ ንምምሳል ብምባል ክብገስ ግድነታዊ እዩ ፈለማ ኩዕሶ ዝሓዘ ህፃን ኣነ እከለ ክኸውን እየ ዝደሊ ኣነ እከለ የ ብምባል እዩ ንነብሱ ካብ ናይ ከዋክብቲ ቅፅል ስም ዝህባ እንተኾነ ግን ኩሉ ኩዕሶ ዝፃወት ህፃን ኣይኮነን ኣብቲ ዝለዓለ ደረጃ ዝበፅሕ እቶም ኣብ ዝለዓለ ደረጃ በፂሖም ዓለም ዘዛርቡ ተፃወቲ ኣዝዮም ብዙሓት እዮም እዞም ህፃናት ዝነበሩ ሎሚ ግን ፕሮፌሽናል ተፃወቱ ኮይኖም ዓለም ተቆፃፂሮም ዘለው ተፃወቲ ኣብ ግዜ ህፃንነቶም ንመነመን ክመስሉ ይደልዩ ነይሮም ወይ ኣድነቕቲ መነመን እዮም ነይሮም ዝብል ሕቶ እንተደኣ ተላዒሉ ድማ ናይ ገሊኦም ከቅርበልኩም ኣብዚ ዝሓለፈ 3 ዓመታት ብማልያ ሊቨርፑል ተኣምራታዊ ዝኾነ ብቕዓት ዘንፀባርቕ ዘሎ ግብፃዊ መሓመድ ሳላሕ ወላ እኳ ኣብ ቦታ መስመር መጥቃዕቲ ዝስለፍ ተፃወታይ እንተኾነ ኣብ ግዜ ህፃንነቱ ግን ሙሉእ ብምሉእ ንፈረንሳዊ ዘይነዲን ዚዳን ክመስል ዝደልን ዝፅዕርን ዝነበረ እዩ ኣብዚ እዋን እዚ ብዙሓት ኩዕሶ እግሪ ዘፍቅሩ ህፃናት እንተደኣ ተሓቲቶም ንሊዮነል መሲ ክመስሉ ከም ዝደልዩ እዮም ዝገልፁ ሜሲ ከም ተፃወታይ ከ ኣብ ግዜ ህፃንነቱ ንመን ክመስል እዩ ዝደሊ ነይሩ ዝብል ሕቶ ክላዓል ግድነታዊ እዩ እዚ ኣብዚ ክርምቲ እዚ ንባርሴሎና ኣብ ቀውሲ ሸሚሞዋ ዝቐኒ ኣርጀንቲናዊ ንወዲ ሃገሩ ፈጣሪ ፀወታ ፓብሎ ኣይማር ክመስል እዩ ዝደሊ ነይሩ ኪንዮ ምድላይ ሜሲ ዓቕሚ ኣዳም ኣብ ዝኣኸለሉ እውን ኣብ ሃገራዊት ጋንታ ኣርጀንቲና ኣብ ጎኒ እዚ ናይ ኩሉ ግዜ ዘድንቑ ተፃዋታይ ብምዃን ክስለፍ ልዑል ድልት ነይርዎም እንተኾነ ግን ፓብሎ ኣብ እርጋን ከለዊ ሜሲ ኣብቲ ዝለዓለ ደረጃ ብቕዓት በፂሖም ብሓንሳብ ድማ ክትፃወቱ ኣይከኣሉን ብዘይካ ፓብሎ ኣይማር ሜሲ ኣብ ልዕሊ ማራዶናን ብራዚላዊ ሮናልዲኖን ዘለዎ ኣድናቆት እውን ብቓላት ዝግለፅ ኣይኮነን ሓሙሽተ ግዜ ሽልማት ባሎን ዲዮር ዝተዓወተ ኣብዚ ቅድንያት መበል 101 ብማልያ ሃገራዊት ጋንታ ፖርቱጋል ብምምዝጋብ ናይ ዓለም ክብረ ወሰን ክሰብር እናተቃረበ ዝመፅእ ዘሎ ክርስቲያኖ ሮናልዶ ኣብ ግዜ ህፃንነቱ ዝስሕቦ ዝነበረ ተፃዋታይ ኣከፋፋሊ ባርሴሎና ማድሪድን ፖርቱጋልን ዝነበረ ወዲ ሃገሩ ሉዊስ ፊጎ እዩ ኣብ ግዜ ህፃንነት ከም ፊጎ ጥራይ ኣይኮንኩም ክኸውን ዝደሊ ነይረ ምስ ቁጥሪ 7 ማልያ ዘለኒ ፍቕሪ እውን ካብዚ ናይ ፊጎ እዩ ዝድመር ይብል ሮናልዶ ኣብዚ ስዕብ 10 ዓመታት ንኩዕሶ እግሪ ዓለምና ሙሉእ ብምሉእ ክቆፃፀሮ ትፅቢት ዝግበረሉ ፈረንሳዊ ኣጥቃዒ ፒኤጂ ካይልያን ኤምባፔ እዩ እዚ ወዲ 21 ዓመት ኣኺሉ ዘሎ መንእሰይ ኣብ ግዜ ህፃንነቱ መደቀሲ ክፍሉ ሙሉእ ብምሉእ ብስእሊ ናይ ክርስቲያኖ ሮናልዶ ዝወቀበ እዩ ነይሩ ሎሚ ግን ሮናልዶ ንኤምባፔ ናይ ኩዕሶ እግሪ ጸላይ እዩ ኣብዚ ቅንያት ልዕሊ ክብደት ኮይኑ ናብ ማድሪድ ብምምፅኡ ግዳይ ንቐፌታታት ኮይኑ ዘሎ ሃዛርድ ኣብ ግዜ ህፃንነቱ ሙሉእ ብምሉእ ኣድናይ ፈረንሳዊ ኣከፋፋሊ ማድሪድ ዘይነዲን ዚዳን ምንባር እዩ ዝገልጽ ኣብ ግዜ ህፃንነተይ ዚዳን ከምዚ ካብ ካልእ ዓለም ዝመፀ ተፃዋታይ ገይረ እየ ዝወስዶ ነይረ ኣፈይ ከፊትየ ግጥማቱ ዝዕዘብ ነይረ ይብል ኣብ ግዜ ህፃንነቶም ንዚዳን ዘፍቅሩ ዝነበሩ ናይ ሎሚ ብሉፃት ተፃወቲ ኣዝዮም ብዙሓት እዮም ከም ኦዚል ፖል ፖግባ ዋይናልዶም ታዲችን ካልኦትን ቀዳማይ ምርጮኦም እዚ ፈረንሳዊ ምንባሩ ይሕብሩም ዚዳን ከከም ተፃወታይ ኣብ ግዜ ህፃንነቱ ንመን ክመስል እናደለየ ወይ ንመን እናድነቐ ይዓብዩ ዝብል ሕቶ ክላዓል ግድነት እዮም እቲ ዘገርም ዚዳን ዘድንቆ ዝነበረ ተፃወታይ ናይ ማርሴይ ኣከፋፋለ ዝነበረ ዩራጓያዊ ኤንዞ ፍራንቸስኮሊ እዩ ዚዳን ኣብ ልዕሊ ዚራጓያዊ ዝነበሩ ኣጠማምታ ክሳብ ሎሚ ፍሉይ ምዃኑ እዩ ዝገልጽ ካብ ዝተበጊሱ ንሓደ ካብ ደቁ ኤንዞ ዝብል ስማ ጠሚቕዎም ዚዳን ኣብ እዋን ቁልዕነቱን ንእስነቱን ንኹሉ ምንቅስቃስ ፍራንቸስኮሊ ብትኩረት ይከታተሎ ስለ ዝነበረ ንኹሉ ናይ ፀወታ ጥበባቱ ካብኡ ከም ዝተምሃሮ ይገልጽ ኣብ ዘመን እዚ ካብ ዝተረኣዩ ብርቂ ዝኾኑ ተፃወቲ ሓደ ብራዚላዊ ነይማር እዮም ነይማር ኣብ ሙሉእ ህወቱ ዘድንቆ ዝነበረ ተፃወታይ እቲ ወዲ 13 ዓመት እንከሎ ናብ ማድሪድ ኣብ ዝተዛወረሉ እዋን ፅቡቕ ዘዛወሮ ወዲ ሃገሩ ሮቢኖ እዩ ነይማርን ሮቢኖን ክልቲኦም ኣብ ብራዚላዊት ክለብ ሳንቶስ ዝዓበዩ ክኾኑ ከለዉ ኣፀዋውትኦምን ዳርጋ ተመሳሳሊ እዮም ኣብ ግዜ ህፃንነተይ ንኣፀዋውታ ሮቢኖ እናረኣኹን ብኡ እናተደንቕኩን ይዓብየ ይብል ነይማር ሽወደናዊ ዝላታን ኢብራሂሞቪች ከን ንመን እናድነቐ ዛዕበየ ይመስለኩም ዝላታን ኣብ ሙሉእ ህወቱ ዝማርኮ ዝነበረ ተፃዋታይ ሓደ ጥራይ ምዃኑ ብተደጋጋሚ ገሊጹ እዩ እዚ ተፃዋታይ ብራዚላዊ ሮናልዶ እዩ ገና መንእሰይን ከለኹ ንኣፀዋውታ ሮናልዶ ምስተዓዘብኩ በቃ ከምኡ ክኸውን ኣለኒ ክብለ ምስ ነብሰይ ተዛሪበ ይብል
ኣብዚ እዋን እዚ ሕልፊ ብዙሓት ተፃወቲ ኩዕሶ እግሪ ልዑላቶ ክሮ ዝረክብ ዘሎ መንእሰይ ኣጥቃዒ ዶርትሙንድ ኖርዌጃዊ ኤሪክ ሃላንድ እዮም። ሃላንድ ኣብ ዝሓለፈ ኣዋርሕ ኣብ ዝገበሮ ቃል ምሕትት ብክልተ ብርቂ ተፃወቲ ከም ዝተፀልወ ይዝሕበር፣ ዝላታን ኢብራሂሞቪችን ክርስቲያኖ ሮናልዶን። ብራዚላዊ ሮናልዶ ንዝላታን ፀልዩ፣ ዝላታን ንሃላንድ እንተዳ ፀልዩ፣ ፊጎ ንሮናልዶ፣ ሮናልዶ ድማ ንሃላንድ እንተዳ ፀልዮም፣ እዚ ኖርዌጃዊ ድምር ናይ ብራዚላዊ ሮናልዶ ፊጎ ኢብራሂሞቪች ፖርቱጋላዊ ሮናልዶ እዩ ክንብል ንኽእል ኢና ማለት እዮም። ኣብዚ እዋን ዚ ኣብ ሃገራዊት ጋንታ ኩዕሶ እግሪ እንግሊዝ ጎሊሖም ካብ ዝረኣዩ ዘለዉ ተፃወቲ ሓደ ተኸላኻሊ ኣስቶን ቪላ ታይሮን ሚንግስ እዩ። እዚ ወዲ 27 ዓመት ተኸላኻሊ ከም ሰብ፣ ከም ስፖርተኛ፣ ከም ተፃዋታይ ኩዕሶ እግሪ ኣብ ታሪኹ ብዙሕ መሰናክል ሰጊር እዩ። ኣብዚ እዋን ዚ ኣብቲ ዝለዕለ ደረጃ ብቕዓት ብምብፃሕ ኣባል ሃገራዊት ጋንታ እንግሊዝ ድማ ክኸውን በቂዑ ኣሎ። እዚ እንግሊዛዊ ኣብ ዝሓለፈ ዓመታት ኣብ ህወቱ ብዘጋጠሞ ፍጻሜታት ልዑል ርእሰ ምትእምማን ክውንን ዝኽኣለ ስፖርተኛ ክኸውን በቂዑ ኣሎ። እዚ ርእሰ ምትእምማን ምስ ተጻረየ ድማ ኣብ ተፃዋታይ ልዑል ናይ መሪሕነት ብቕዓት ዮሃኒፆም። ነዚ ኹርና ብፍሉይ ካብ ናይ ታይሮን ሚንግስ ብቕዓት ከም ዘድንቕ ኣሰልጣኒ ሃገራዊት ጋንታ እንግሊዝ ጋረስ ሳውዝጌት ኣብ ሓደ ኣጋጣሚ ገሊጹ እዮም። ብዛዕባ ኣተዓባብኡ ታይሮን ሚንግስ ኣብ ብመጋቢት 2019 ምስ ዘቴሌግራፍ ኣብ ዝገበሩ ቃል ምሕትት ካብ ዝውለድ ክሳብ ዓቕማ ኣዳም ዝበፅሕ ብዙሕ ውረድ ደይብን መስገደላትን ሰጊረ እየ። ግዳም ሓደር ኣኪቡ ኣብ ዘዕቢ ኦርፋናት ከይተረፈ ውሑድ ንዘይኮነ እዋን ህወተይ መሪሐ። እንተኾነ ወዲ ክንደይ ዓመት ነይረ ብልካዕ ይዝክሮን። ኣብቲ ኦርፋን ኣብ ሓንቲ ክፍሊ ኣነ ንኣሕዋተይ ምስ ወላዲተይ ሓዊስካ ሓሙሽተ ሰባት ኢና ንነብር ነርና ይብል። ኣብዚ ዕድመ እዚ ኣቦ ታይሮን ሚንግስ ኣብ ህወት እዛ ስድራ ቤት ኣይነበረን። ኣደ ሚንግስ ኣብ መዓልቲ 2-3 ስራሕ እናሰርሐት እያ ደቃ ከተዕቢ ትፅዕር ነይራ። ታይሮን ሚንግስ ንፈለማ እዋን ኣብ ኣብያተ ትምህርቲ ኩዕሶ እግሪ ዝኣተወሉ ዕድመ ገና ወዲ 8 ዓመት ምስ ኮነ እዩ። ኣብዚ ግዜ እዚ ዝተቐበለቶ ጋንታ ድማ ሳውዝሃምተን እዮም። ሚንግስ ኣብዚ ቤት ትምህርቲ ምስ ተፀንበረ እንተዳ ክሳብ ደረጃ ፕሮፌሽናል በፂሑ ህወት ስድራ ቤቱ ክቅይር ይኽእል ስለ ዝነበረ ኣዲኡን ኣሓቱን ኣብ ጎኒ እየን ነይረን። እንተኾነ ግን ሳውዝሃምተን ኣብ መበል 16 ዓመቱ ዓብ መፃኢ የብሉን ብምባል ብዘይ ዝኾነ ውዕላ ፋን ወጦም። በዚ ግን ታይሮን ሚንግስ ተስፋ ይቆረፀን። ናብ ጋንታታት ታሕተወት ዲቪዥናት ብምውራድ ናይ ኩዕሶ እግሪ ህወቱ ብስፍሓት ቀፀሎም። ኣብዚ ዲቪዥናት እናተፃወተ ኣዕንቲ ጋንታት ፕሪምየር ሊግ ክስሕብ ልዑል ትፅቢት ብምግባር ከዓ ካብ መዓልቲ ናብ መዓልቲ ቃልሱ ኣሕየለም። ኣብ ትርፊ ግዜኡ ንስድራ ቤቱ ዝኸውን ገለ ወፃኢታት ንምሽፋን ኣብ ባራት ከም ኣሳሳይ ይሰርሕ ነበረ። ክሳብ ወዲ 19 ዓመት ዝኸውን ዝኾነ ውዕል ንዝኾነት ጋንታ ኣይፈረመን። ዕድመ እናወስኺ ኣብ ዝኸደሉ እዋን ተጠላብነቱ ከም ዝጎድል ፍሉጥ እኳ እንተነበረ ታይሮን ግን ተስፋ ይቆረፀን። ፃዕሩ ካብ መዓልቲ ናብ መዓልቲ ዳ ኣሐየለም። ኣብ ናይ ተስፋ ምቁራፅ ኣጋጣሚ ከይበፅሐን ከሎ ድማ ክለብ ኤፕስዊች ቀዳማይ ወግዓዊ ውዕል ኣፈረመቶም። ኣብ ሕሉፍ ታሪኸይ ሕማቕ ኣመላኻኽታ የብለይን ብምባል ዝዛርብ ሚንግስ ንሕሉፍ ታሪኹ ከም ዝበለፀ ቤት ትምህርቲ ዝወስዶም። በዚ ዝጀመረ ጉዕዞ ሚንግስ ድሕሪ 3 ዓመት ናብ ቦርንማውዝ ተሰጋገረ። ኣብቲ ዝለዓለ ዲቪዥን ናይ ምፅዋት ተኽእሎ ድማ ተኸፍተሉ። ብማልያ ቦርንማውዝ ኣብ ዘካየዳ ቀዳሚት ፀወታ ልክዕ ንምኳን ኣብ መበል 12 ደቂቕ ግን ንቐፃሊ ናይ ኩዕሶ እግሪ ህወቱ ብኣሉታ ክፀሉ ዝኽእል ናይ ብርኪ መስበርቲ ኣጓነፎም። በዚ መጉዳእቲ ካብ ኩዕሶ እግሪ ንዓመትን ፈረቓን ረሓቐ። መጉዳእቱ ኣሕውዩ ናብ ልብምድ ምስ ተመልሰ ኣብ ቦርንማውዝ ቦቱ ክዕቅብ ኣይከኣለን። ኣሰልጣኒ ኤዲሃዊ በቲ መንእሰይ ተስፋ ስለ ዝቆረፀ ድማ ብለቃሕ ናብታ ኣብ ቻምፒዮንሽፕ እትፃወት ዝነበረት ኣስቶን ቪላ ኣሰጋገሮም። ኣብዛ ጋንታ እዚኣ ከዓ ታይሮን ሚንግስ ምስ ተኸላኻሊ ቸልሲ ዝነበረ ጆን ቴሪ ተላለየም። በዚ ገዲም ተፃዋታይ እናተኣለየ ፍሉይ ልምምድ ከካይድ ጀመረም። ታይሮን ሚንግስ ቀስ ብቀስ ብቕዓቱ ናብ ንቡር መሊሱ ጥራይ ዘይኮነም ቀዳማይ ተሰላፊ ኣብ መስመር ምክልኻል ኣስቶን ቪላ ኾነም። ናይ ፀወታ ምትእምማኑ ምስ ናይ ህወት ርእሰ ምትእምማን ተሓዊሱ ኣገዳሲ ተፃዋታይ ክገብሮ ክኣለም። ኣስቶን ቪላ ቅድሚ 2 ዓመት ካብ ቻምፒዮንሽፕ ናብ ፕሪምየር ሊግ ክድይብን ከላ ልዑልን ወሳንን ኣበርክቶ ካብ ዝገበሩ ተፃወቲ ሓደ ታይሮን ሚንግስ እዩ። ኣብ ፕሪምየር ሊግ ድማ ኣንጻር ዓበይቲ ኣጥቃዕቲ ብምፅዋት ሙሉእ ዓቕሙ ከንፀባርቕ ክኣለም። ንብቕዓት ዝተፃወታይ ብዝምልከት ኣሰልጣን ሃገራዊት ጋንታ እንግሊዝ ጋረስ ሳውዝጌት ኣብ ዝሃቦ ቃል ንታይሮን ሚንግስ ገና ኣብ ቻምፒዮንሽፕ ንከለው የ ዝከታተሎ ነይረ። ከም ተኸላኸሊ ኣንጻር ዓበይቲ ኣጥቃዕቲ ኣብ ፕሪምየር ሊግ ዘርእዮ ብቕዓት ክምልከት ይደሊ ነይረ። ጋንቱ ናብቲ ዝለዓለ ሊግ ምስ ደየበት ከዓ ብቑዕ ተኸላኻሊ ምዃኑ ብግብሪ ኣንፀባሪቖም። ታይሮን ሚንግስ ናብ ዝለዓለ ደረጃ ኩዕሶ እግሪ ካብ መዛኑ ድሕሪሉ ዝተፀንበረ ኣብ ኤፕስዊች ናይ ፀጋም ተኸላኻሊ ብምዃን ዝተፃወተ ኣብ ቦርንማውስ ከቢድ መጉዳእቲ ዘጓነፎ እኳ እንተኾነ ዘመዝገቦ ለውጢ ግን ናይ ብሓቂ ኣገራሚ እዩ ይብል ሳውዝጌት። እዚ መንእሰይ ምስ ኣስቶን ቪላ ኮይኑ ብዘርኣዮ ብቕዓት ተገሪም እዩ ፀውዒት ሃገራዊት ጋንታ ኣቕሪቡሎም። ኣብ ስድራ ቤት ኩዕሶ እግሪ እንግሊዝ ድማ ታይሮን ሚንግስ ከም ኣርማ ተስፋ ዘይምቁራፅ ዝግለጽ ዘሎ ተፃዋታይ ኮይኑ ይርከብ።
አሰልጣን ሊቨርፑል የርገን ክሎፕ ንሰይዶ ማነን ሊቨርፑል ከሰልጣናብ እንግሊዝ ምስመጽ አይኮነን ከገጾ ወሲኑ አቀዲሙ ንጀርመናዊ ክለብ ቦሩሺያ ዶርትሙንድ አብዝ መርሐሉ ዝነበረ ዋን ነቲ አፕ ላይፕዚግ ጻወት ዝነበረ ማነናይ ምግዛ አድላ ጓኒ ፎኔሩ ነቲ ግዜ ክዝክርን ከለው ክሎፕ አብዋኑ ምስማነ ርክብ ክንገብረሉ ናፍስ ተባህለ ቦታ ምስከድኩ እዚ ናይሎም ይማነ አቀማቀማ ጾግሩ ከምዘለው ወይኔሩ ወዲ ወዝ ነበረ ናይ ቤዝቦል ቆቢዕ ንድሕሪት ገልቢጡ ጻኒሕኒ ናይ ተጻዋታይ ኮይኑ ፍጹም አይተሰማዓንን ናይ ራፕ ሙዚቀኛ ይመስሉ ወን ኸምዝ ኸውን ግዜ የብለይን ይለድማ ነቲ መስርሕ ኣይደፋ ኩሉን ኣብቲ እዋንቲ ሓቂ ዘረባ ዶርትሙንድን ምልእቲ ጋንቲያ ነይራ ንማነ ዝጠመትክዎ ከዕብዮ ዝኽእል ተጻዋታይ ክኸውን ይኽእል እዩ ብምባል እምበር ምስ ቀዳሞት 11 ኾነ ተቐይር ተጻወትና ቀልጢፉ ክስለፍ ይኽእል እዩ ብምባል ኣይነበረን ይብል ብዝኾነ ድሕሪ ግዜ ክሎብ ናብ እንግሊዝን ሊቨርፑልን ክሰጋገርን ከሎ ማነ ድማ ናብ ስኮትላንዳዊት ሰልቲክ ይሰጊሩ ክሎብ ኣብ ማነ ዘለዋ ኣተሓሳስባ ዝቐየረሉ እዋን ኣብ ዓመተ ስፖርት 2015-16 እዩ ኣብ ወርሒ መጋቢት 2016 ልክዕ ንምዃን ዕለት 20 ሊቨርፑል ስሩዕ ናይ ፕሪምየር ሊግ ፀወታ ንምክያድ ናብ ሳውዝሃምተን ተጓዓዘት ኣብ ብሉፅ ቁመና ዝነበረት ሊቨርፑል ቅድሚ ዕረፍቲ ኣብ ውሽጢ 23 ደቂ ካብ ኮቲኖን ዳንኤል ስቱሪጅን ብዝረኸበተን ክልተ ሸጡታት ተሓጊዛ መሪሕነት ክትሕዝን ከላ ምስ ሳውዝሃምተን ዝነበረ ማነ ብኣሰልጣኒ ሮናልድ ኩመን ተቐያሪ ከም ዝኸውን እዩ ተገይሩ ድሕሪ ዕረፍቲ ኣብ ዝነበረ ፀወታ ኮመን ኣብ ቀዳማይ ደቕ ንማነ ናብ ፀወታ ላኣኾም ሳውዝሃምተን ድማ ውሽጢ ሓፂር ግዜ ናብ ባርዕ ተቐየረት ንማነ ዝሕዞ ተሳዕነ ክሎብ ኣብ ቦታ ተቐየርቲ ኮይኑ ኣታገለን ዶግበሩ እንተበለ ንሓድሽ ናህር ዝተነጋላዊ ደው ከብል ዝኽእል ተኸላኻሊ ኣይነበረን ኣብ ከምዚ ኣጋጣሚ ሳውዝሃምተን ፍጹም ቅላዕ ረኸበት ማነ ሓላፍነታ ብምውሳድ ሃረማ እንተኾነ ሚግኖለት ተወርዊሩ ኣድሒንዋ ክልጣፈን ናህርን ማነ ዝቕልሶም ዝነበረ ተፃወቲ ሳውዝሃምተን በዚ ደው ኣይበሉን ማነ ቀዳሜ ሸቶ ከመዝግድን ከሎ ፀኒሑ ግራዝያኖ ፔለ ነቲ ውፅኢት ናብ ክልተ ብክልተ ቐይርዎም ግጥም ክዛዘም 5 ደቓይቅ ምስተረፎ ድማ ማነ ንዕኡ ኻለይቲ ንጋንቲኡ ድማ ሳልሰይትን መዐወቲትን ሸቶ ብምምዝጋብ ኣተክሮ ክሎፕ እንደገና ሰሓበ ድሕሪ ዝፀወታ ክሎፕ ዝኾነ ግዜውን ከባኽን ኣይደልየን እተን ንማነ ዝተዓዘበለን 44 ደቓይቕ ሙሉእ ኣተሓሳስብኡ ከም ዝቕይር ገበሮም ንሓለፍቲ ጋንቲኡ ፀዊዑ ነዚ ሎሚ ክንቆፃፀሮ ዘይከኣልና ማነ ክንገዝቆለና ክብል እዩ ኣዚዝዎም ድሕሪ ሓደ መዓልቲ ሓለፍቲ ሊቨርፑል ናብ ወኪል ማነ ቴሌፎን ደወሉ ነቲ ግዜ ክዝክሮን ከሎ ማንም ሊቨርፑል ዝበዝሐ ግዜ ከም ጋንታ ኣብ ፀወታ ንዘዕነውዋ ተፃወጥያ ብቐዳምነት ክትገዝእ ትደሊ ክሎፕ ብዛዕባ ንሓለፍቲ ጋንታ ሓበሬታ ምስሃቦም ኖ ክብልዋ ይከኣለውን ይብል በቲ ኮይኑ በቲ ሊቨርፑል ድሕር ሰሙናት ንሰነጋላዊ 48 ሚሊዮን ፓውንድ ከፊላ ዋንነታ ክትገብሮ ኽኢላ ኣብቲ ዋንቲ ኣነ ምስኡ ንሱ ምሳይ ክንሰርሕ ድልየት ነይሩና በቲ ምስግጋርካ ክልቴና ኢና ኸሲብና ይብል የርገን ክሎብ ኣብቲ ፈለማ ኣብ ዶርትሙንድን ከለኹ ዝወሰንክዎ ውሳነ ብደጋዊ ትርኢት ማነ ዝተጸልወ ስለ ዝነበረ ጌጋ እዩ ነይሩ ክብል ዝተኣመነ ክሎፕ ክልተ ጌጋ ዘይምፍጻሙ ግን ውፅኢቱ ኣብ ዝሓለፈ 3 ዓመታት ብግብሪ ኣሜዳ ፀወታ ከም ዝተረኣየ ይሕብር ኣብዚ ዝሓለፈ ቀረባ መዓልታት ከኸብ ተፃዋታይ ፈረንሳዊት ክለብ ፒኤችጂ ካይልያን ምባፐ ዝመፅእ ዓመት ካብ ጋንቲኡ ክወፅእ ከም ዝደሊ ንሰበ ስልጣን ክለቡ ከም ዝሓበሮም ዝገልፅ ዜናታት ክጋዋሕ ቀኒ እዚ እቲ ህሉ ዜና ክኸውን ከሎ እዚ ፈረንሳዊ ኣብ 2015 ናብ ጀርመናዊ ክለብ ላይፕዚግ ክሰጋገር ኣብ ጫፍ በፂሑ ከም ዝነበረ ኸ ትፈልጡ ዶም ካብ ዝሓለፈ 5-6 ዓመታት ሒዛ ላይፕዚግ ብሉፃት መንእስያት ተፃወቲ ኣብ ምልላይ ህቡብነት ኣጥርያ ዘላ ጋንታ እያ ስለዚ ድማ ኣብዚ ኣቐዲሙ ዝተጠቕሰ ዓመተ ምህረት እዚ ፈረንሳዊ ኣብ ዕንቲ ዳሰ ዝተፃወቲ ዛጋንታ ካኣቱ ዳርጋ ግድነታዊ እዩ ነይሩ ኣብ እዋኑ ኣሰልጣን ዛጋንታ ዝነበረ ራልፍ ራንግኒክ ኣብዚ ዓመት እዚ ምስ ጋዜጣ ብሊድ ኣብ ዝገበሩ ቃለ ምሕትት ንምባፐ ገና ኣብ ሞናኮን ከሎ ኢና ንከታተሎ ነርና ክብል ተዛሪቡ ላብዚክ መንእስያት ተፃወቲ ብዓበይቲ ጋንታታት ከይተፈልጡን ከለዉ ስለ እትገዝእ ኣብ ብዙሕ ኣጋጣሚታት ዝሓሰበቶ ይሰልጣ እዩ ናይ ምባፐ ናይ ምግዛእ ምስርሕ እውን ከምቲ ዝለመደቶ ኣብ ፍፃመ ዘብፅሓቶ ይመሲልዋ ነይሩ እንተኾነ ግን ናይ ቴክኒክ ኢላታት ላይፕዚግ ብሓደ ጉዳይ ስክፍቶኦም ክገልፁ ተሰምዖም እቶም ተንተንቲ ኢምባፐ ማዕረ መሳቱ ምልከት ኩዕሶ ከምዘይብሉ ንላዕለዎት ሓለፍቲ ጋንቲኦም ሓበሩ እንተኾነ ግን ሓደ ካብ ወሰንቲ ኣካላት ላይፕዚግ ዝነበረ ራልፍ ራንግኒክ እቲ መስርሕ ክቕፅል ድፊኢት ገበረ ኩሉ ነገር ተዛዚሙ እቲ መስርሕ ተፈፂሙ እናተባህለ ግን ወላዲ ኢምባፐ ሓደ ጠለብ ኣቕረበ ነቲ ግዜ ክገልፆን ከሎ ራንግኒክ ኣብ ለካቲት 2015 እዩ ኣቦ ኢምባፐ ራልፍ ወደይ ክህበካ ሽግር የብለይን ግን ንስኻ ዝመፅእ ዓመት ኣብ ምስ ላይፕዚግ ክትቅፅል ምዃንካ ፈለማ ከተረጋግፀለይ ኣለካ ኢሉኒ ይብል
እንተኾነ ነዚ ናይ ኣቦ ኢምባፔ ጠለብ ራልፍ ራንግኒክ ከረጋግጾ ይከኣለን። ራልፍ ድሕሪ ግዜ ቀዳማይ ኣሰልጣኒ ላይፕዚግ ብምዃን ክሰርሕ እኳ እንተኸኣለን እቲ ግዜ ግን ሓሊፉ ጸኒሖም። ኢምባፔ ድማ ውሳኒኡ ኣብ ሞናኮ ምፅናሕ ምዃኑ ስለ ዘፍለጠ ላይፕዚግ ወላ ሓንቲ ነገር ክትገብር ኣይከኣለትን። እዚ ፈረንሳዊ ድሕሪ 2015 ሓደ ካብ ኣገደስ ተፃወቲ ሞናኮ ጥራይ ዘይኮነ እንተለይ ሃገራዊ ጋንታ ፈረንሳ ክኸውን ስለ ዝበቅዐ ላይፕዚግ እንደገና ተመሊሳ ክትሓተሉ ከም ዘይትኽእል ኣብኡን ከሎ ይበሪሁላ። ኣብቲ እዋንቲ ናይ ራልፍ ራንግኒክ ውሳነ ኣረጋጊፃ እንተትገዝኦ ግን ኣብዚ እዋን እዚ ሚልዮናት ፓውንድ ከሲባ ምሸጠቶም። ኣብዚ እዋን እዚ ኣብ ኩዕሶ እግሪ ኣብ ዕድጊ ተፃወቲ ቀልጢፍካ ዘይምውሳን ካብ ብዙሕ ዓበይቲ ዕድላት ከትርፈካ ከም ዝኽእል እዚ ናይ ምባፐን ናይ ላይፕዚግን ድሕረ ባይታ ዓብ ትምህርቲ እዩ። ክርስቲያኖ ሮናልዶ ኣብ ታሪኹ ከም ዝበለፀ ኣሰልጣን ዝገልጾ ንሰር ኣሌክስ ፈርጉሰን እዩ። ኣብ ብዙሕ ኣጋጣሚታት ንኣሌክስ ፈርጉሰን ከም ካልኣይ ወላድኡ ክጠቕሶ ይስማዕ። ፈርጉሰን እውን ሙሉእ ዓቕሚ ዝተፃወታይ ዓበይቲ ተኣምራታት ክሰርሕ ከም ዝኽእል ይፈልጥ ስለ ዝነበረ ብፍሉይ ኣገባቢ ዝሕዞን ዝከናኽኖን ነይሩ። ሮናልዶን ፈርጉሰንን ኣብ ብዙሕ ኣጋጣሚታት ኣብ ምውርራር ማለት ስኮሜሳ ይኣትዉ ነይሮም እዮም። ንኣብነት ኣብ 2006 ሮናልዶ ልዕሊ 15 ሸቶታት እንተዳ መዝጊቡ ካብ ፈርጉሰን 600 ክቡራት ፓውንድ ክቕበል ምዃኑ ተሓቢርዎም። እዚ ብዙሕ ሸቶታት ሎሚ ኣብ ሮናልዶ ከም ተራቑፅን ክግለፅ ይኽእል እዮም። ኣብዛ ቀዲሙ ዝተጠቕሰ ዓመት ግን ሮናልዶ ከም ምሉእ ኣጥቃዕ ዘይኮነ ከም ናይ ክንፊ ኣጥቃዕ እዩ ዝፃወት ነይሩ። ነቲ ግዜ ክዝክሮን ከሎ እዚ ፖርቱጋላዊ ነቲ ፈርጉሰን ዝመረፆ ብዙሕ ሸቶታት ክስዕር ናይቲ ዓመት እቲ ሕልሚ እዩ ኮይኑ በቃ ሙሉእ ኣተኩሮይ ናብ ምምዝጋብ ሸቶ ተቐይሩ ይብል። ፈርጉሰን ነቲ ምውርራድ ዝያዳ ሓይሊ ንምውሳኽ ፍፁም ቅልዓት ከም ዘይቁፀሩ ገበረ። እንተኾነ ግን ነቲ ብዙሕ ሸቶታት ሮናልዶ ክበፅሖን ክሓልፎን ኣይተፀገመን። ፀወታታት ፕሪምየር ሊግ ብማራኺ ብቕዓት ሮናልዶ ተሰኒዩ ኣብ ዝቕፅለሉ ዝነበረ እዋን ሮናልዶ ብዘመዝግቦ ዝነበረ ብዙሕ ሸቶታት ንምውርራድ ፈርጉሰን ክስዕሮ ከም ዝኽእል ግልፂ እናኾነ ይኸይዱ። እቲ ምውርራድ ንሮናልዶ ኣብቲ ዓመት እቲ ካልእ ተፃዋታ ይቐይርዎም። ብጥብዓት ክፃወት ጀሚሩ ናይ ኩዕሶ ምቕባል ሸውሃቱ ሙሉእ ብምሉእ ዓብዮም። ኣብ ፈለማ እቲ ዓመት ስፖርት ከምቲ ዝድለ ሸውሃት ኣይነበሮን። እቲ ምውርራድ ምስተጀመረ ግን ካልእ ተፃዋታ እዩ ተቐይሩ ክብል ዝኽሩ የካፍል ፈርጉሰን። ሮናልዶ ኣብቲ ዓመት እቲ ንፍፁም ቅላዓት ከይወሰኽካ 17 ሸቶታት ብምዝጋብ ንፈርጉሰን 600 ፓውንድ በሊዕዎም። ብሓፈሽኡ ምስ ካልእ ውድድራት ወሲኽካ እዚ ፖርቱጋላዊ ኣብቲ ዓመት 39 ሸቶታት እዩ ኣመዝጊቦም። ሮናልዶ ንዓበይቲ ውድድራት ጥራይ ዘይኮነ ወላ ምስ ናይ ቀረባ ቤተሰቡ ንዝገብሮ ምውርራድ ኣቃሊሉ ከም ዘይርዮ እዚ ክጥቀስ ዝፀንሐ ዓብዪ ኣብነት እዮም። ካብ ኩዕሶ እግሪ ወፃኢ ምስ ደቂ ጋንቲ ኮነ ኣዕሩኽቱ ኣብ ዝተፈላለየ ውድድራት ኣብ ዝፅመደሉ እዋን እውን ክዕወት ጥራይ እዩ ዝደሊ። ነዚ ናይ ፖርቱጋላዊ ናይ ቃልሲ መንፈስ ኣመልኪቱ ኣብ ዩናይትድ መፃወቱ ዝነበረ ፓትሪስ ኤቭራም ሓደ እዋን ኣብ ሰደቃ ቴንስ ምስ ፈርዲናንድ ይፃወቱም። ፈርዲናንድ ክኢላ ስለ ዝነበረ ንሮናልዶ ይስዕሮም። ኩሉና ተፃወቲ ሆይልና ንሮናልዶ ድሂልና እዮም። ሮናልዶ ኣመና ተቆጢዖም። ብድሕሪ እዚ ኣብ ውሽጢ ሓደ መዓልቲ ንናይ ቀረባ ዘመዱ ሰደቃ ቴንስ ገዚኡ ኣብ ቤቶም ክእትዋ ቀጢን ትእዛዝ ኣመሓላሊፉሎም። ኣብ ገዝኡ ንክልተ ሰሙን ድሕሪ ምልምማድ ድማ ንፈርዲናንድ ናይ ፀወታ ዕድመ ኣቕረበሎም። ኣብ በቅድሚ ኩልና ድማ ንፈርዲናንድ ስዒርዎም። ሮናልዶ እዚ ናይ ቃልሲ ባህር እዩ ክብል እዩ ገሊፆም። በዚ ናይ ቃልሲ መንፈሱ ተዓጊዝ እዩ እዚ ፖርቱጋላዊ ንሓሙሽተ ግዜያት ሽልማት ባሎን ዲኦር ክዓትር ዝኽኣለ ጥራይ ዘይኮነን ሓሙሽተ ፅዋኣት ቻምፒዮንስ ሊግ ዝሰፍሰፈ። ክቡራት ተኸታተልቲ ንሎሚ ተዳልዩ ዝነበረ ትሕዝቶ ቅንጥብጣብ ስፖርት ኣብዚ ተዛዝምሎም። ኣብ ስዕብ ካልእ መድባትና ክሳብ ንረኸብ ሰላም ወሰናይ ንኹልና።